ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ዜናዊ መሰናዶና ንፍልም ኣሎና። ንሎሚ ረቡዕ 28 ታሕሳስ ዝተዳለወ ዜናታት ውሽጥን ወጻእን ዘቕርበልኩም ኤደን ገብረስላሴ እየ። ፈለማ ቀንዲ ርእስተ ዜና። ሓረስቶት ዓንሰባ ኣብ ምዕቃብ ሓመድን ማይን ኣበርቲዖም ክሰርሑ ጻውዒት ቀሪቡ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣብ ውሸባ እንስሳን ብቑልን ዘተኮረ ስልጠና ኣብ ተሰነይ ሂቡ። ኣብ ንኡስ ዞባ ሓጋዝ ብቕዓት ትምህርቲ ክብ ንምባል ዝሕግዝ ስልጠና ንልዕሊ 300 መምህራን ተዋሂቡ። ኣብ መንጎ ኣርሜንያን ኣዘርባጃንን ዝጸንሐ ምትፍናን መሊሱ ክኸርር ከም ዝኽእል ተኣሚቱ። መንግስቲ ኣውስትራልያ ኣብ ሰሜናዊ ገማግም ሃገሩ ዝተራቐቐ ጸረ ሚሳይል ከዋድድ ምዃኑ ሓቢሩ። ኣብ ኣሜሪካ ኣብ 2022 ብዝተፈጸመ መጥቃዕትታት ልዕሊ 6,000 ቆልዑ ከም ዝተቐትሉን ከም ዝቖሰሉን ተገሊጹ። ዝርዝራት ዜና። ሓረስቶት ዓንሰባ ኣብ ምዕቃብ ሓመድን ማይን ኣበርቲዖም ክሰርሑ ኣብ ከተማ ከረን ኣብ ዝተኻየደ ኣኼባ መዘኻኸሪ ቀሪቡ። ወኪል ኤሪና ሃብተ ገርግሽ ተስፋማርያም ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም። ምህርቲ ሕርሻ ብመጠንን ዓይነትን ክብ ንኽብል፣ ሓረስቶት ኣብ ማይ ኩዖታትን ግራውቶምን ንዝካየድ ሓመድን ማይን ናይ ምዕቃብ ወፈራታት ብሰፊሕ ክደፍእሉ፣ ግዝያዊ ሓላፊ ክፍሊ ሕርሻን መሬትን ዞባ ዓንሰባ ኣቶ ገረመስቀል ተወልደ ኣዘኻኺሩ። ብ27 ታሕሳስ ኣብ ከተማ ከረን ኣብ ዝተኻየደ ርክብ፣ ኣቶ ገረመስቀል፣ ምውዳድ ትሕተ ቅርጺ ሕርሻ፣ ምስራሕ ከትርታትን ዛላታትን፣ ህንጸት ከዘንቲ ማይ፣ ከምኡውን ምስፋሕ ንኡስ ውሁድ ስድራ ቤታዊ ሕርሻ ልዑል ኣቓልቦ ክወሃቦ ኣተሓሳሲቡ። ንኹነታት ክራማት ብዝምልከት ዝቐረበ ጸብጻብ፣ ሎሚ ዓመት ዝናብ ደንጉዩ ምጅማሩ ከይኣክል ቀልጢፉ ብምቁራጹ፣ እተን ናይ ዝናብ መዓልታት ድማ ጻዕቂ ስለ ዝነበረን ዕቤት ዘራእቲ ተደሪቱ፣ እቶት ከምቲ ዝድለ ከም ዘይኮነ ክንጸር ከሎ፣ ምቅይያር ኣዝርእትን ምጥቃም ምሩጽ ኣዝርእትን፣ ከምኡውን ምጥቃም ባህርያዊ ድኹዒ ዝያዳ ኣተኩሮ ክወሃቦን ብዕቱብነት ክስርሓሉን ኣዘኻኺሩ። ብደረጃ ዞባ ካብ ዝተሓርሰ ልዕሊ 55,000 ሄክታር፣ እቲ 87 ሚእታዊት ኣእካል፣ 7 ሚእታዊት ጥረታት፣ 6 ሚእታዊት ድማ ቅብኣ ከም እተዘርአ ዝጠቐሰ እቲ ጸብጻብ፣ ኣብ 2023 ኣብ ቅብኣን ጥረታትን ዝንቕ ክግበር፣ ምሩጻት ኣዝርእቲ ስርናይ፣ መሸላን ቦልቱግን ኣብ ግጡም መሬትን ብደረጃ ዓድን ዕቱብ ጠመተ ክወሃቦ፣ ምቁር ዘርኢ ድንሽ ድማ ኣብ መኣዲ ክዝውተር ጎስጓስ ከም ዝካየድ ኣብሪሁ። እዚ ከምዚ ኢሉ እንከሎ፣ ምህርቲ መዓር ንምስሳን፣ ዝርግሐ ጋብላዊ ቆፎታት ክድፍኣሉ፣ ነፍሲ ወከፍ ሓረስታይ ብውሕዱ ሓደ ቆፎ ከም ዝውንን ክግበር፣ ምርባሕን ምምዕባልን ደርሁ ገደና ክሕይል፣ ከምኡውን ተጠቃምነት መጎጎ ኣድሓነት ክሰፍሕ ኣብ ምርድዳእ ተበጺሑ። ኣብ መወዳእታ ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ጎደናታት ዝሽየጥ ዘሎ ዘይሕጋውን ብቕዓቱ ዘይተረጋገጸን መድሃኒት ክግታእ፣ ዘይተመርመረ ጸባ ናብ ዕዳጋ ይቐርብ ስለ ዘሎ ምቁጽጻር ክግበረሉ፣ ሓመድን ማይን ንምዕቃብ ዝካየድ ንጥፈታት ንምሕያል፣ ሕጽረት መሳርሒታት ማእቶት ክፍታሕ፣ ዘይተኸትባ ጥሪት ክኽተባ፣ ከምኡውን ምስ ናይ ስራሕ መሻርኽቲ ዝግበር ምውህሃድ ክሕይል ተላብዮም። ኣብ ከተማ ተሰነይ ኣገዳስነት ውሸባ እንስሳን ብቑልን ክብ ብምባል ዝዓለመ ስልጠና ተዋሂቡ። ንጸብጻብ ወኪል ኤርና ሃብቶም ብርሃነ ገረመስቀል ገረዝጊሄር ከቕርቦ እዩ። ዞባዊ ኣገልግሎት ቁጽጽር ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣብ ኣገዳስነት ውሸባ እንስሳን ብቑልን ውጽኢቱን ዘተኮረ ስልጠና ኣብ ተሰነይ ሂቡ። ዕላማ እቲ ካብ ንኡሳን ዞባታት ተሰነይን ሃይኮታን ዝተዋጽኡ ናይ ስራሕ መሻርኽቲ ዝተዋህበ ስልጠና፣ ኣፍልጦኦም ብዛዕባ ኣገዳስነት ውሸባ እንስሳን ብቑልን ክብ ብምባል፣ ብዝተፈላለየ ኣፍደገታት እቲ ዞባ ዝኣቱ ውጽኢት ብቑልን እንስሳን ኣብ ቁጽጽርን ስግረ-ዶባዊ ሕማማት እንስሳን ኣታኽልትን ኣብ ምግታእን ብንቕሓት ክሳተፉ እዩ። ሓላፊ ኣሃዱ ቁጽጽር ሃብቲ ብቑሊ ኣቶ ኣብርሃለይ ሃይለሚካኤል፣ ኣብ ኣዋጅ ውሸባ ብቑሊ ቁጽሪ 156/2006 ምርኩስ ብምግባር፣ ሳዕቤናት ብዘይሕጋዊ ኣገባብ ዝኣቱ ብቑልን ፍርያት ብቑልን ኣብ ጥዕና ሕብረተሰብን ኣከባብን ብዝርዝር ኣብሪሁ። ሓላፊ ኣሃዱ ቁጽጽር ሃብቲ እንስሳ ኣቶ ሰዓረ ኣብርሃም ብወገኑ፣ ምትሕልላፍ ሕማማት እንስሳ ንምግታእ ካብ ደገ ናብ ውሽጢ ዝኣቱ እንስሳ ይኹን ውጽኢቱ ብምክትታል ብቕጽበት ናይ ምውሻብ ስጉምቲ ምውሳድ ዘጠቓልል ንጥፈታት ናይቲ ኣሃዱ ንእንስሳን ሰብን ዘጥቅዕ ስግረ ዶባዊ ሕማማት ኣብ ምክልኻል ዓብዪ ኣስተዋጽኦ ከም ዘለዎ ገሊጹ። ኣቶ ሰዓረ ስዒቡ፣ ጥዕና ጥሪት ንምውሓስ ዝወሃብ ዘሎ ሕክምናዊ ኣገልግሎትን ክታበትን እቲ ዘድሊ ውጽኢት ክርከቦ ምእንቲ፣ ወነንቲ ጥሪት ብበዓል ሞያ ዘይተኣዘዘ ምንጩን ብቕዓቱን ዘይተረጋገጸ መድሃኒት ካብ ምጥቃም ክቑጠቡ፣ ኣብዚ ዘይሕጋዊ ንጥፈት ዝዋስኡ ዘይሓላፍነታውያን ነጋዶ ከኣ ክሕየቡ ኣዘኻኺሩ። ብዘይካዚ፣ ካብ እንስሳ ናብ ሰብ ዝመሓላለፉ ሕማማትን ሳዕቤናቶምን ንምግታእ፣ ሕብረተሰብ ብሞያውያን ጥዕንኡ ዘይተረጋገጸ ጸባን ስጋን ምዕዳግን ምምጋብን ከወግድ፣ ከምኡውን ንዝምገቦ ስጋን ጸባን ከብስልን ከፍልሕን ተላብዩ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ድማ፣ ኩሎም መሻርኽቲ ኣካላት መንግስቲ ንኣገዳስነት ምቁጽጻር ብስግረ ዶብ ዝኣቱ ብቑልን እንስሳን ውጽኢቱን ብግቡእ ተገንዚቦም ንምግትኡ ተረኦም ክዕዝዙ ብምዝኽኻር፣ ቤት ጽሕፈት ሕግን ስርዓትን ቤት ጽሕፈት ውሸባ ብቑልን እንስሳን ምክትታሎም ብምሕያል ኣራሚ ስጉምቲ ክወስዱ ምዃኖም ኣረጋጊጹ። ኣብ ንኡስ ዞባ ሓጋዝ ብቕዓት ትምህርቲ ክብ ንምባል ዝሕግዝ ስልጠና ካብ 5 ክሳብ 24 ታሕሳስ ን325 መምህራን ተዋሂቡ። እዚ ንሰለስተ ቅነ ኣብ ከርመድ፣ በጉ፣ ግላስን ኣሸራን ዝተዋህበ ስልጠና ኣብ ምድላው ውጥንን ትግባርኡን፣ ምሕደራ ክፍልን ተምሃሮን፣ ኣገባብ ኣመሃህራን ኣገማግማ ንጥፈታት ስራሕን፣ ግቡእ ስነ ምግባር፣ ከምኡ እውን ተራ መሻርኽቲ ኣብ ምሕያል ትምህርቲ ዝብል ዛዕባታት ዘጠቓለለ እዩ ነይሩ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ሓጋዝ መምህር እድሪስ ዓብዱ፣ እቲ ስልጠና ኣብ ምምዕባል ብቕዓት ትምህርትን መምህራንን ዝህልዎ ተራ ቀሊል ከም ዘይኮነ ጠቒሱ፣ ኣብ ምውዳብ ንዝጸዓሩ ወገናት ሞጊሱ። ካብ ኣሰልጠንቲ ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ ዞባ ዓንሰባ መምህር ተኽለ ሰንበት ዘርኣይ፣ መምህራን ሃዋርያ ለውጢ ከም ምዃኖም መጠን፣ ዝውጠኑ ፕሮጀክትታት ትምህርቲ ብኣድማዕነት ንምትግባር ብልዑል ድሌትን ተገዳስነትን ክነጥፉ ኣተሓሳሲቡ። ሰልጠንቲ ብወገኖም ዝቐሰምዎ ስልጠና ኣብ ምሕደራ ኣብያተ ትምህርትን ተምሃሮን እወታዊ ተራ ከም ዘለዎ ብምጥቃስ፣ ጎኒ ጎኒ እቲ ንመምህራን ዝውደብ ስልጠናታት እርጋንን ኣብያተ ትምህርትን ቀጽርን ኣቓልቦ ክግበረሉ ብምዝኽኻር፣ ካብኦም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ሎሚ ዓመት ኣብ ንኡስ ዞባ ሓጋዝ ተሳትፎ ተምሃሮ ብ10 ሚእታዊት ክብ ብምባሉ፣ ቁጽሪ ተምሃሮ ልዕሊ 13,000 ከም ዝበጽሐ ሰነዳት ቤት ጽሕፈት ትምህርቲ ናይቲ ንኡስ ዞባ የነጽር። ኣብ ንኡስ ዞባ ሓጋዝ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 37 ኣብያተ ትምህርቲ ኣለዋ። ኣብ ንኡስ ዞባ ኣቑርደት 60 ደቂ ኣንስትዮ ዝርከብኦም 98 ተምሃሮ ማእከላይን ካልኣይን ደረጃ ንቕሓቶም ንምብራኽ ዝተወደበ ስልጠና ማሕበራዊ ስነ ፍልጠት ቀሲሞም። ኣብቲ ናይ ምምራቕ ስነ ስርዓት ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሜሮን ገብረሂወት፣ መንእሰያት ጎኒ ጎኒ ኣካዳሚያዊ ትምህርቶም ብኹልንትንኦም ፍልጠትን ሞያን ዓጢቖም ኣብ ኩሉ መዳያዊ መደባት ህንጸት ሃገር ብንቕሓት ንኽዋስኡ ማሕበር ቀዳምነት ሂቡ ዝነጥፈሉ ዘሎ ምዃኑ ሓቢሩ። መንእሰያት ኣብ ማሕበር ተጠርኒፎም ንዝውደብ ስልጠናታትን ካልእ ዕድላትን ኣብ ረብሖኦም ከውዕልዎ፣ ወለዲ ድማ ንደቆም ከተባብዑ ዘዘኻኸረ መንእሰይ ሜሮን፣ እቲ ስልጠና ዕዉት ክኸውን ኣበርክቶ ንዝገበሩ ኣመስጊኑ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ብወገኑ፣ መንግስትን ግንባርን ንጉዳይ መንእሰያት ዓቢ ቆላሕታ ሂቦም ይሰርሕሉ ከም ዘለዉ ብምጥቃስ፣ ሰልጠንቲ ቀሲሞሞ ንዘለዉ ትምህርቲ ብግብሪ ክሰርሕሉ ኣዘኻኺሩ። ኣብቲ ኣጋጣሚ፣ ኣብ ዓመተ ትምህርቲ 2021-2022 ኣብ ሃገራዊ መርመራ ሻምናይ ክፍሊ ልዑል ነጥቢ ዘመዝገቡ ተምሃሮ ተሸሊሞም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣርሜንያን ኣዘርባጃንን ናብቲ ዘከራኽረን ዞባ ናጎርኖ ካራባክ ሓድሽ ወተሃደራዊ ሓይሊ የኽትታ ብምህላወን፣ ካብቲ ከባቢ ዝጸንሐ ወጥሪ መሊሱ ይኸርር ከም ዘሎ ተሰጊኡ። ክልቲአን ሃገራት ንልኡላውነት ብኣሉታ ዝጸሉ ንጥፈታት ይካየድ ከም ዘሎ፣ ንሓድሕደን ይወቃቐሳ ከም ዘለዋ እዩ ዝግለጽ ዘሎ። ኣብቲ ኣከራኻሪ ዞባ ተፈጢሩ ብዘሎ ጸጥታዊ ዘይምርግጋእ፣ ኣሽሓት ነበርቲ ናይቲ ከባቢ ሕጽረት መሰረታዊ ጠለባት ህይወት የጋጥሞም ከም ዘሎ ናይ ቀረባ ተዓዘብቲ ሓቢሮም። ሰራዊት ክልቲአን ሃገራት ኣብ 2022 ብዘካየድዎ ምልዋጥ ተኹሲ ህይወት 6500 ሰባት ከም ዝጠፍአ ጸብጻባት ይጠቕሱ። ብዘይካዚ ኣብ ዝሓለፈ ክልተ ዓመታት እውን ኣብ መንጎ ሰራዊተን ምልዋጥ ተኹሲ ክካየድ ከም ዝጸንሐ ይጥቀስ። ብሰንኪ እቲ ኣከራኻሪ ዞባ ኣብ 1990ታት ብዝተወልዐ ወተሃደራዊ ረጽሚ ካብ ክልቲኡ ወገን ልዕሊ 30,000 ሰባት ከም እተቐትሉ ናይ ሽዑ ጸብጻባት ይሕብሩ። ጸጥታ ዞባ ኤስያ ፓሲፊክ እናኸረረ ኣብ ዝመጸሉ ዘሎ እዋን፣ መንግስቲ ኣውስትራልያ ኣብ ሰሜናዊ ገማግም ሃገሩ ዝተራቐቐ ጸረ ሚሳይል ከዋድድ ምዃኑ ሓቢሩ። መንግስቲ ኣውስትራልያ እቲ መደብ ጸጥታ ማያዊ ግዝኣቱ ንምውሓስ ምዃኑ ይገልጽ እኳ እንተሎ፣ ብቐንዱ ገስጋስ ቻይና ንምዕጋት ዝዓለመ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። በዚ ድማ እቲ ውጥን ነቲ ኣብ መንጎ ቻይናን ኣውስትራልያን ዘሎ ዲፕሎማስያዊ ዘይምቅዳው መሊሱ ከኽርሮ ከም ዝኽእል ብኣግኡ ይሕበር። ኣውስትራልያ ወተሃደራዊ ዓቕማ ንምድንፋዕ ዝሕግዝ ናይ ኣስታት 3 ቢልዮን ዶላር ኣጽዋር ኣሜሪካ ክትሽምት ምዃና ኣብ ዝሓለፈ ቀረባ ኣዋርሕ ምግላጻ ይዝከር። ኣውስትራልያ ኣንጻር ቻይና ንዝቐንዐ ፖሊሲታት ሃገራት ምዕራብ ብምድጋፍ ምስ ቻይና ዝጸንሓ ዲፕሎማስያዊ ዝምድና ከም ዝሻሕከረ ጸብጻባት ይጠቕሱ። ኣብ ሕቡራት መንግስታት ኣሜሪካ ኣብ 2022 ብዝተፈጸመ ብሕታዊ ዋንነት ብረት ዝጠንቁ መጥቃዕትታት ልዕሊ 6,000 ቆልዑ ከም እተቐትሉን ከም ዝቖሰሉን ጸብጻባት ሓቢሮም። እቲ ተርእዮ ኣብቲ ሃገር ካብ 2014 ንደሓር ብመጥቃዕትታት ፎኪስ ብረት ኣብ ልዕሊ ቆልዑ ካብ ዝወረደ ክሳራታት እቲ ዝኸፍአ ምዃኑ እቶም ጸብጻባት ብተወሳኺ ኣረዲኦም። ኣብ ኣሜሪካ ኣብዚ ዓመት እዚ ልዕሊ 600 መጥቃዕትታት ፎኪስ ብረት ከም እተፈጸመ እዮም እቶም ጸብጻባት ብተወሳኺ ዝጠቕሱ። ኣብ ኣሜሪካ ብዝፍጸም መጥቃዕትታት ፎኪስ ብረት ዓመታዊ ብገምጋም ኣስታት 40,000 ሰባት ከም ዝቕተሉ ዝፍለጥ ኮይኑ፣ እቲ ኣሃዝ ኣብዚ ዓመት እዚ ክውስኽ ከም ዝኽእል ይእመት። ኣብቲ ሃገር ልዕሊ 390 ሚልዮን ጠበናጁ ኣብ ኢድ ውልቀ ሰባት ከም ዘሎ ዝሕብሩ ናይ ቀረባ ተዓዘብቲ፣ ቀንዲ ጠንቂ ናይዚ እናወሰኸ ዝመጽእ ዘሎ ሰብኣዊ ክሳራታት ብሕታዊ ዋንነት ብረት ምዃኑ ይገልጹ። መንግስቲ ስጳኛ ቁጠባዊ ዝቕባበ ንምግታእ ንሳልሳይ ግዜኡ ተወሳኺ ባጀት ክስልዕ ከም ዝወሰነ ሓቢሩ። ኣቐዲሙ ኣስታት 35 ቢልዮን ዶላር ዝሰልዐ መንግስቲ ስጳኛ ተወሳኺ 10 ቢልዮን ዶላር ከም ዝሰልዐ እዩ ገሊጹ ዘሎ። ዝዓበየ ክፋል እቲ ባጀት ብሰንኪ እቲ ተኸሲቱ ዘሎ ቁጠባዊ ዝቕባበ ንዝተሃስያ ስድራ ቤታት ንምሕጋዝ ከም ዝውዕል ቀዳማይ ሚኒስተር ፔድሮ ሳንቸዝ ኣፍሊጡ። ኣብ ስጳኛ መጠን ቁጠባዊ ዝቕባበ ናብ ኣስታት 7 ሚእታዊት ዓሪጉ ከም ዘሎ ዝጠቐሱ ጸብጻባት ኣብ ልዕሊ ህዝቢ ጸቕጢ ፈጢሩ ከም ዘሎ የረድኡ። ድሕሪ ምውላዕ ኲናት ዩክሬን ኣብ ከቢድ ቁጠባዊ ጸገማት ወዲቐን ዘለዋ ሓያሎ ሃገራት ኤውሮጳ ዝቕባበ ንምግታእ ቢልዮናት ባጀት ይስልዓ ምህላወን ይጥቀስ። ብመሰረት ጸብጻባት ጀርመን ልዕሊ 200 ቢልዮን ዩሮ፣ ፈረንሳን ብሪጣንያን ድማ ዓሰርተታት ቢልዮናት ዩሮ ከም ዝሰልዓ ተፈሊጡ። ኣብ ኤውሮጳ ተኸሲቱ ዘሎ ልዑል ናህሪ ዋጋታት መሰረታዊ ጠለባት ህይወት ኣብ ልዕሊ ህዝብታት ናይቲ ኣህጉር ከቢድ ቁጠባዊ ጸገም ኣስዒቡ ከም ዘሎ ይግለጽ። መንግስቲ ሩስያ ኣብ እታው ነዳዲ ሩስያ ገደብ ዋጋ ክትግበር ብሃገራት ምዕራብ ንዝሓለፈ ውሳነ ኣብ ግብሪ ንዘውዓላ ሃገራት እገዳ በይኑ። መንግስቲ ሩስያ እዚ ስጉምቲ እዚ መልሰ ግብሪ ናይቲ ኤውሮጳዊ ሕብረት ኣባል ሃገራት ጉጅለ ሸውዓተን ኣውስትራልያን ፍርያት ሩስያ ዝኾነ ነዳዲ ካብ 60 ዶላር ንበርሚል ንታሕቲ ክኸውን ዘሕለፍዎ ካብ 5 ታሕሳስ ግብራዊ ዝኾነን ገደብ ዋጋ ምዃኑ እዩ ሓቢሩ። ኤውሮጳዊ ሕብረት ኣቐዲሙ እውን ንእታው ዘይተጻረየ ነዳዲ ሩስያ ከም ዝኣገዶ ይዝከር። ሃገራት ምዕራብ ኣብ ልዕሊ ሩስያ ዘጽንዐኦ በይናዊ እገዳታት ንመጠን ካብ ሩስያ ዝገብርኦ ዝነበራ ሸመተ ብልዑል መጠን እኳ እንተጉደሎ፣ ሩስያ ከም ህንድን ቻይናን ዝኣመሰላ ዓደግቲ ብምርካባ፣ እገዳታት ሃገራት ምዕራብ ንኣታዊታት ሩስያ ከምቲ ትጽቢት ዝተገብረሉ ብኣሉታ ከም ዘይጸለዎ እዮም ጸብጻባት ዝሕብሩ። ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ናይ ዝወሰንኦ በይናዊ እገዳታት ቀንዲ ተሃሰይቲ ኮይነን ከም ዘለዋ ዝጠቐሱ ጸብጻባት፣ ሕጽረት ቀረብ ብዝጠንቁ ናህሪ ዋጋታት ነዳዲ፣ ባህርያዊ ጋዝን ካልእ መሰረታዊ ጠለባትን ቁጠባዊ ዝቕባበ ኣጋጢምወን ከም ዘሎ የረድኡ። ኣብዚ እዋንዚ ኣብ ዓለማዊ ዕዳጋ ዋጋ ሓደ በርሚል ነዳዲ ኣስታት 80 ዶላር በጺሑ ኣሎ። ኣብ ኣሜሪካን ካናዳን ዝተኸስተ ብርቱዕ ህቦብላ ወርጪ ኣብ ህይወት ሰብን ማሕበረ ቁጠባዊ ንጥፈታትን ዘውርዶ ክሳራታት ብምዝያዱ፣ ቁጽሪ ዝሞቱ ናብ ልዕሊ 60 ከም ዝዓረገ ተቓሊሑ። በቲ ብብርቱዕ በረድ፣ ህቦብላን ዕልቕልቕን ዝተሰነየ ሕማቕ ኩነታት ኣየር፣ ሕልፊ ካልእ ከባቢታት ኣሜሪካ ብኸቢድ ኣብ ዝተጸልወት ከተማ ብፋሎ ጥራይ ብውሕዱ 30 ሰባት ከም ዝሞቱ ተሓቢሩ። ቀንዲ መስመራት መጓዓዝያ ምድሪ ክዕጾ እንከሎ፣ ትማሊ 27 ታሕሳስ ጥራይ 4800 በረራታት ከም እተሰረዘ ዝጠቐሱ ጸብጻባት፣ ንበዓላት ልደትን ሓድሽ ዓመትን መገሻታት ወጢኖም ዝነበሩ ኣብ መዓርፎ ነፈርትን ነቑጣታት ኣውቶቡስን ንመዓልታት ተዓጊቶም ከም ዘለዉ ኣረዲኦም። እቲ ካብ ግዝኣት ኩቤክ ናይ ካናዳ ክሳብ ክፍለ ሃገር ቴክሳስ ናይ ኣሜሪካ ኣብ ኣስታት 3200 ኪሎ ሜትር ዝተዘርግሐ ህቦብላ ወርጪ ኣብዚ እዋንዚ ሓይሉ ተዳኺሙ ከም ዘሎ እዮም ሰብ መዚ ምክትታል ሜትሮሎጂ ዝገልጹ ዘለዉ። በቲ ሕማቕ ኩነታት ኣየር ኣብ ዝሓለፈ ሳልስቲ ልዕሊ 250 ሚልዮን ነበርቲ ብኣሉታ ክጽለዉ እንከለዉ፣ ቀረብ ሓይሊ ኤሌክትሪክ ዓሰርተታት ኣሽሓት ስድራ ቤታት ከም እተቋረጸ ጸብጻባት የነጽሩ። ነዚ ሰዓት ዝተዳለወ ዜና መሰናዶና ንምዝዛም ቀንዲ ርእሰ ዜና ክንደግም። ሓረስቶት ዓንሰባ ኣብ ምዕቃብ ሓመድን ማይን ኣበርቲዖም ክሰርሑ ጻውዒት ቀሪቡ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣብ ውሸባ እንስሳን ቦቕልን ዘተኮረ ስልጠና ኣብ ተሰነይ ሂቡ። ኣብ ንኡስ ዞባ ሓጋዝ ብቕዓት ትምህርቲ ክብ ንምባል ዝሕግዝ ስልጠና ንልዕሊ 300 መምህራን ተዋሂቡ። ኣብ መንጎ ኣርሜንያን ኣዘርባጃንን ዝጸንሐ ምትፍናን መሊሱ ክኸርር ከም ዝኽእል ተኣሚቱ። መንግስቲ ኣውስትራልያ ኣብ ሰሜናዊ ገማግም ሃገሩ ዝተራቐቐ ጸረ ሚሳይል ከዋድድ ምዃኑ ሓቢሩ። ኣብ ኣሜሪካ ኣብ 2022 ብዝተፈጸመ መጥቃዕትታት ልዕሊ 6000 ቆልዑ ከም እተቐትሉን ከም ዝቖሰሉን ተገሊጹ። ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ለይቲ።